ሰላም ንዓኹም ይኹን ነበርቲ ካልገርን ከባቢኣን ነዞም ኣብ 2026 ዝተመረቕኩም ወይ እውን እትምረቑ ተምሃሮ እንቋዕ ናብዚ ደረጃ እዚ ኣብፅሓኩም እንቋዕ ፍረ ፃዕርኹም ኣሕፈሰኩም እንዳበልና ኣብዛ ቀድሜና ዘላ ሰንበት 14 ሰነ 2026 ካብ ሰዓት 3 ክሳብ ሰዓት 8 ዝኸይድ ብኣክሽን ፎር ሂውማኒቲ ዴቨሎፕመንት ፋውንዴሽን ዝተወደበ ግራጁዌሽን ሴሌብሬሽን ኣሎ። እዚ ንሓምሻይ ግዚኡ ዝካየድ ዘሎ መደብ ኩልኩም ካብ ሃይ ስኩል ኮሌጅ ከምኡውን ዩኒቨርሲቲ ዝተመረቕኩም ናይ 2026 ክትሳተፉ ብኣኽብሮት ትዕደሙ። ንኣፍሪቃውያን ምሩቃት ተባሂሉ ዝተዳለወ መደብ ክኸውን ከሎ ኣብቲ መደብ እቲ ናይ ስኮላርሺፕ ዕድላት ክህልዩ ካብ ኮሌጅን ዩኒቨርሲቲን ዝመፁ ክኢላታት ክትራኸቡ ትኽእሉ ኢኹም። ንብዙሕ ኣፍ ደገ ዝኸፍት ስለ ዝኾነ ክትሳተፉ ብኣኽብሮት ትዕደሙ። ወለዲ ደቅኹም ክሳተፉ ኣዕሩኹም መሓዙት መሳትኹም ወይ እውን ምሩቃት ናይ 2026 ንክሳተፉ በዚ QR ኮድ እንገድፈልኩም ብኡ ስካን ጌርኩም ክትምዝገቡ ትኽእሉ ኢኹም። ንብዙሕ ባብ ዝኸፍት ንብዙሕ በሪ ዝኸውን እሞ ንፍረ ፃዕርኹም እናፀምበልኩም ንመጻኢ ህይወትኩም ከዓኒ መደባት ክትሰርዑን ኔትወርክ እትፈጥሩልን ኣጋጣሚ ክኸውን እዩ። ኩልኩም ኣብዚ መደብ እዚ ክትሳተፉ ብኣኽብሮት ንዕድም። መደብ 14 ሰነ 2026 ሰዓት ካብ ሰዓት 3 ክሳብ ሰዓት 8 ድሕሪ ቀትሪ ብድሓን ምፁ።